seni bahagia yang dalam nama yang berkata bisa mengaku dan sampai nomor atau dengan sebenarnya kita boleh alam nanti kita senang makan dan sepuluh awal orang bisa karena ada seorang sahabat Islam yang sebuah bahagia ada yang
نزل السرات كيوم تري وزلهم برزعان ديال ጻድቃን እንደለይና ኃይል አይነትን ስካቱም ሰማ ዘለም ሰማ እንደለይና ኃይሰማ ናታትኩም ብና ዝርያ ዘዳአንቱም ምን ሰማ ዘላ ይዛኩም ሳቴ ዝርካና ነው ከማታቸው ቃል ቅዱስ ወንጌል ጋር ከሰጣን ከተባለ ሰላም ዘካን ነዘል ስራት كيوم تري وزلهم برزعان ديال ጻድቃን እንደለይና ኃይል አይነትን ስካቱም ሰማ ዘለም ሰማ እንደለይና ኃይሰማ ናታትኩም ብና ዝርያ ዘዳአንቱም ምን ሰማ ዘላ ይዛኩም ሳቴ ዝርካና ነው ሁለቱ ነበራቸው ሁለት ያበቀሽና የቦርዱ እንደዚህ ዘባው ግን ይሄ ይሻላል ሁለቱ እዚህ ያበቀሽና እቺ ቦርድ እንትን ነበር የቦርድ ነው ይሄ ማለት ነው። እቺ ለቦርዱ
መንግሥተ ሰማያት ነታቶ ወይኑ ሰው ዕለት ክሳማ እንዲት ወፀብ ዓለት ትመስል ንሰብሰብ ዕለት ንመዓልቲ ሓደ ዲናር ምስተሳምዐ ናብ ኣታኽልቲ ወይኑ ሰደዶም ድማ ብሳልሰይቲ ሰዓት ኣቢሉ ምስ ወፀ ካልኦት ዓቅዮ ዘይብሎም ኣብ ዕዳጋ ደው ኢሎም ረኣዩ ናታቶም ከዓ ንስኻትኩም ናብቲ ኣታኽልቲ ወይኑ ይብልሞ እቲ ዝግባእ ክብሎኩም እየብሎም سالم كعوي لما حدثنا سالسين ساعات تسعة ساعات قبل وصيهم قوم كبرين وقد ما عسكروا على ساعات عسكروا على ساعات وصيهم قال ورجعوا إلى منكرين من انتهى كل ما عندي زي اللي عندي تقولون سالم كعوي على زب على الناس نقولوا نسوها نسرات كل ما نتأثر كويس فيه تسجل كعبوس بيكون سنسيت على الأرضين أزاد بينهم أنتم سووا على سووا أيام هذا حرج جميع كعبان ساعة قدامه وعلى تم حقهم
መበል 11 ሰዓት ቀሪቦም ለዲናሮም ተቐበሉ እቶም ቀዳሞት ምስ ቀረቡ ግና ዝበፅሕ ዝቕበሉ መሰሎም ንሳቶም ከዓ ለዲናሮም ተቐበሉ ምስ ተቐበሉ በቲ በዓል ቤት ኣቕዘምዞም ነዞም 2 ሰዓት ጥራይ ዝዓየኑ ድሓሮት ንዕና ድኻም መዓልትን ዳህርን ዝፀርና ምስላና ኣደላደልካዮ በልዎ ንሱ ከዓ መለሰ ንሓደ ቀባታቶም በሎ ዓርከይ ኣይዓመፅኳን ብሓደ ዲናር ዶ ኣይተሰማምዕካንን ዝብፅሓካ ንዓይስካኺ ነዚ ዳሕራይ ድማ ክንዲ ናትካ ክህቦ ፍቓደይ እዩ ወይስ በቲ ገንዘበይ ዝደለኽዎ ክገብር ኣይተፈቕደለይ እዩ ወይስ ኣነ ሕያዋይ ብምዃነይ ዶ ዓይንኻ ቀና እዩ ጽዋዓሲ ብዙሓት እዮም ድሓር ፍርያትና ሒደት እዮም እሞ ከምኡ እቶም ድሓሮት ቀዳሞት ኮኑ እቶም ቀዳሞት ከዓ ድሓሮት ኮኑ እዮም ሰማይ ምድርን ይሓልፍ እዩ ቃለይ ግና ይሓልፍ ንበለ ዘለካ መዛሙርቱ ንኣምን ቃል ቅዱስ
ከበሉና ድማ ወዳታና ጸብቆ ገዝካን ይፈልጋል ወዲሰብ ወዳቱ ተሰበቀይ ወዳታና ጸብቃና ዓለም ሰላም ወደ ሰባት ድማ ወዲሰና ሁሉ ዓለም ነገር ዘለና ነገር ጽቡቅ አይራልና فما بديات شنو زلوا حواتنا عدنا لكن عندما يا بيرام دعنا نسرا سببنا ربا خيرنا سام سنكون سنتي شكلنا سهل واهم يا بيرام دعنا عين ملكاتهم كابزلوا سبا يا بيرام دعنا سهل تابون نسال أقول فايما نيجي أيضا ميكائيل تسمع ميكائيل قبل يا بير سورة نسخلهم سماوات إبراهيم نسخل تابلنا حزن زبور سانا عنا أفسنا يتنبرابنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አምልኮና ትኹን ምንትገዛእ ርእሶምን እንታኻን ንጹህ መስዋዕት ኣብዘቕርብሉ ዘዕርግሉ ግዜ ካብ ቤተ ክርስቲያን ከይወፃእና ምሕረት ምንትኽ ዝረክብ ስርየት ሓጢኣት ለምን ነቲ ምንታኻ ዝፅልን ዘቕርብን ካህን ኣይትመደጎ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቤና ይወፅእ ኣብ ውሽጢ ቤተ ክርስቲያን ምካላ ነተኻንፅን በቆ ነቲ ምንታኻ ዝልምኖ سريتن انتظروا حتى أن الله لا يحشي لهم لما نسمع حتى سريت حتى تكبر ثلاثة لهم لا سلم ذاك بيت الرسيان تقول
ስለምንታይ ከዓለም ተቃደኒ መምሕረት ዝልምን ንስኻ ማሕተም ሰማያዊ መልኣካዊ ክርስቶስ ሕቱም ክነስኻላ ስለምንታይ ከም ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደቅኻ ዘውፃእካ እያ ባዕሊ ኣብ ማእኸላ ስለ ዘይርከብ ንስኻ ዘለኣለም ናብ ኣመንቲ ከይተኣቱ ኣብ ደጊኣ ዓፅወልካ እያ መልኣካዊ ኣብ ዝመፀሉ ግዜ ሕፂቱ ንመልኣካዊ ማዕፆ ዝኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕሉ እዩ ኣብ ግዜ ክርካቡ ስጉኡ ክብላዕ ፍፁም መግቢ ገይሩ ዝሰርሕ መልኣካዊ ኣይመናሉ ወእግዚአብሔር ኣብ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ዘይብኦም ዝገበረ የርቦን ኣብ ግዜ መልዑ ካብ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሓዋርያት ቅዱስኩም ክብሎም ዝሰርዐ ኣብ ግዜ መልዑ መብልዕን መስተን ዝኾነ ድማ በዓል ኢየሱስ ክርስቶስ እዩ ቅዱስኩም ክብሎምን ክሳዕ ዘለኣለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ብዓለም ዝሓዝካ እግዚአብሔር ኣብ ቅድስነትና ምስጋና መፍትናት ትሑት ንስሓ ኣብ ሓደ ወድኻ ጎይታና ኣምላኽና መድሓኒና ኢየሱስ ክርስቶስ ነበርና ጴጥሮስ ንስኻ ከፊልካ ቦታ ኮይና ቤተ ክርስቲያን ካንሳይ ናይ ሴባ ከዜጋላለን ትኽዋን ተናውጦላ ይክእልን መፍትሕ መንግስተ ሰማያት ማእኸል በልጋያ ምንዝኣሰከር ሰማይታት ረኸቡን ያ ምዝበታ ሓይማ ሰማይ ትበታሆን በልጋያ ንስሓ ሰውትና ንስል ባሮትካ ንሱ كلهم بوسهم كمان من تقول سبحان الله تقول حتى سرني أنا أقول والبارهم وبدأت تنزل تسلم تقولوا وكان لما قلت سلام بدأتين في هذه الحوادث حتى أتمنى أن نقول حتى نقول ما حدا اليوم بدنا نقول عن كذا عن بعض الدروس أو الدروس سبحان الله تقول حتى بدنا نقول والبارهم ما حي بعد زمان مكتب المكان كبير الله من يعلم حاجات ترى ما يزودنا سبب كانوا تحصل بنا جاء الرسول على الله ويصل حتى تقول مثال محمد بن عبد الله أنا مع السفر مع السفر حتى مع السفر هذا ما عندنا حتى ليس يلين كل من جنازة بارك الله كبر لنا كما لنا وكتاب لنا بالنسبة لنا حكوا كل أحد وجدناك إذا قلنا سيدنا نحسينا إلى بلدنا كبير الله نسأل الله مكتب بحمه وإذا زمن عنا تدوت عنا ولنا نقول وان خير حاجتنا ومنا نقدر لهم كان وإذا نرسل كنا pasarna apa-apa itu apa sama kali itu semua belakang sahabatin Nabi zaman itu dalam haluan Nabi dan haluan nama itu menghasilkan Musuhakan terkan merayu bahwa jadi karena pasar ini satu waktu tidak benar anak pun pada barang kita lagi pada bazar kita tawaran itu berkata itu jangan sedar dan pada apa itu dan kemudian musuhan pun berkata itu sudah ayo Nazar keluar masih kaya lebih kaya suami kaya juga dia sebesar masuk dalam lagi sana mungkin Allah misalnya itu benar benar waktu dan berkata ada tiga asal mahal benar berada di luar kasih lalu kaya dan soal makan kamu sebara dengan kita sebelum hanya itu soal yang benar benar itu akan berada dengan aku itu saya akan bersama dalam mungkin anda akan melihat akan di dalam saat itu ada sebenarnya sebelum zaman dan sebenarnya pada hari ini karena negara itu usul semua keputusan sekarang sekarang juga kalau keputusan ada alam amin
لا
Terima kasih.
በሆነች አንተ ቅድስት ቤተ ክርስቲያን እንድትሆን መባን መስዋዕትን ቀዳሚያትን አስራትና መዘከርታ ምስጋናን ዘመን ወደም ከቆንጉል ተቆቆቆና ለለየ ወንጀል ለውጀቷ መንግሥተ ሰማይ ይቀበለለ ንጉድ ክብር በረከት ስልጣን ለው እግዚአብሔር አምላክና እዩ
For the peaceful and holy things we beseech that God may grant us peace through his mercy. Lord, have mercy upon us. For our faith we beseech that God may grant us to keep the faith in purity. Lord, have mercy upon us. For our congregation we beseech that God may keep us sustained in the communion of the Holy Spirit. Lord, have mercy upon us. For the nation of the soul we beseech that God may vouch us perfect patience in all our tribulations. Lord, have mercy upon us. For the holy prophets we beseech that God may number us with them. Lord, have mercy upon us. For the ministering apostles we beseech that God may anoint us to be well pleasing, even as they were well pleasing in the portion of all that God upon us. For the holy maidens we beseech that God may grant us to perfect the same conversation. Lord, have mercy. For our patriarch, our God, and blessed Bishop our God, we beseech that God may grant us not good in the things to be over us. With understanding, we may rightly speak the word of faith and purity, without a spot for their defenders of the church. Lord, have mercy upon us. For the priests we beseech that God may never take from the spirit of priesthood, and may give them the grace to seal and fear unto him unto the end, and accept their labor. Lord, have mercy upon us. For the deacons we beseech that God may grant them to run a perfect course and solve them nigh unto him in holiness, and remember their labor and love. Lord, have mercy upon us. For the assistant deacons and deaconess and singers we beseech that God may grant them to perfect the diligence of their faith. Lord, have mercy upon us. For the widows and bereaved we beseech that God may hear their prayers and embellish them abundantly in their hearts. The grace of the Holy Spirit and accept their labor. Lord, have mercy upon us. For the virgins we beseech that God may grant them the crown of virginity, and that they may be unto God's sons and daughters, and that he may accept their labor. Lord, have mercy upon us.
ነፍስ ከዱንያን ፈርዶን ሀቢብ ስሙን በመጋፍ መሰረታትን ሐዋርያት ግንና ጸሎትና ሰሚ ከበር እግዚአብሔር አምላክና መሪና እንደምን ነው La
Thank you.
ወከፍ ሰናይ ዝገብር ካቆይታ ኢየሱስ ክርስቶስ አስስቢ ከንዝበጠር ፍለጡ ንስኻቱ ውን አቱ ወይታ ልክዕ ከምኡ ገበረሎ እቲ ንታቶምን ነታቱምን ጎይታ ኣብ ሰማይ ከም ዘሎ ኣብኡ ከዓ ኣደርዊ ዘይብሎ ፍለጥ ከሊቱ ኣይትፈርሑ Ephesians chapter 6, verses 1 to 9. Children and parents. Children, obey your parents in the Lord, for this is right. Honor your father and mother, which is the first commandment with the promise, that it may go well with you and you may enjoy long life on earth. Fathers, do not exasperate your children, instead bring them up in training and instruction of the Lord. Slaves and masters. Slaves, obey your earthly masters, respect and fear, and sincerely of heart. This is your good way of Christ. Obey them not with the favor, with your eyes on, but like food with Christ, and the will of God in my heart. Serve wholeheartedly, that if you will serve the Lord, not man. Because you know that the Lord will reward everyone for whatever way he does, whether he be slave or free. Fear your slaves in the same way. Not the only one who should know that he who will their master and rewards his penny. There is no favoritism in this.
precious blood of Christ, the Lamb without blemish or defect. He was chosen before the creation of the world, and was revealed in the last times for your sake. Through him you became God, who raised him from the dead and glorified him, and served faith and hope are in God. Now that you have purified yourselves by making sheep and sincere love for your brothers, love one another deeply from the heart. You who have been born again, not of perishable seed, but imperishable, through the living and enduring word of God. For all men are like grass, and all their glory is like flowers of the field. The grass withers and the flowers fall, but the word of the Lord stands forever. Oh,
በጃመው በጋዕዳ ለሃዘው ይጣሉ ወይዳሙ መስዋዕትን አንዝም አላህታን ተዘበላ ኩሉ ድማ ዘሳሃና ማለት ካንጋዳ አለላ ኸልና ከኩሉ ጥዩቀን ኃጢአትና ንጻን ከኩሉ በለና ወከዛ በጥናይትና አስጋና አስገግዘና አናግረና መሆን ዘመን ይወልና በሐቅብ ርዝና በይና ብልሳን በሐቅብ ስከነ ገሪባ ብርዓና ዮዛለን ሰላም ለምልክሙ ቅድስ ዝኾነ ማዕንበልና ሐዋርያት ጉባኤ በእግዚአብሔር ማምር ዝኾነ ለቤተክርስቲያን ጸልዩ እንትና የሐዋርያት ጉባኤ ዝኾነ ሰላም ዓንቅርስ ቤተክርስቲያን ጸልዩ ቅድስ እምነትን እምነት ክብር ዘመላኺ ቅድስ ኩሉ ጊዜ ንግር ዝኾን ወላዲተ አምላክ አደ ክርስቶስ ደስ ይበልክ ጋሪና አንገልና ጠሎና ባዕልና ኩሉ ብርሃንግልና ዓለናችን ብርሃን ዝኾነ ክርስቶስ አምላክና ወልድና ደስ ይበልክ ወይዚ ግነታና ምሕረት ገብረትና ኃጢአትና መሓገልና ቤዛና ለምንልና ድንግል ማርያም ቅድስት ወላዲተ አምላክ ደስ ይበልክ ተሰብስብ ምን ኃጢአትና መሓገልና ክርስቶስ ወልድና ድንግል ማርያም ቅድስት ወላዲተ አምላክ ደስ ይበልክ تكسب المني عجلنا عجلنا قصص ودخل مننا عجل تسهم بولدنا كل سببي تسهم كل سببي عجلنا طعنا ولد كنا تسببي حبيبي ورجعنا يزيد كلنا بحق متعرض ممكن على الغير عجلنا عجلنا قصص ودخل مننا So
That's why you guys never tell me
Amen.
Isaan sa gawang siguro mas kapitara lang. Yung sa tagong bayan natin kaya ni kaya
ረድኤት ተስፋ ሚካኤል ክብረ እግዚአብሔር ስምረት አብ ነፍስ ኩሎም ሰማዕታት ኤርትራ ናይ ነፍሲ ረድሃበና ብሓዘን ዘለዉ ኩሎም ድማ ኣፃንና ኣልና ኣብ ሰማያት ትነጋቦና ስምካ ይቀደስ መዝገብካም ዘለዎ ኣብኡ ድማ ልበኻሎ ስለዚ ብድዒ ኣብ ዘይበልዖ ነቐዝ ኣብ ዘየንቅዞ ሰረቕቲ ሙዒቶም ኣብ ዘይሰርቅዎ ኣብ ሰማይ ዳ መዝገብ ገበሩ እምበር ብድዒ ኣብ ዝበልዖ ነቐዝ ኣብ ዘንቅዞም ሰረቕቲ ሙዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ ናይ ስጋ መብራህቲ ዓይኒ እያ ዓይንኻ ፅዒት እንተኾነት ብዘሎ ስጋኻ ብሩህ ይኸውን ዓይንኻ ሕምንቲ እንተኾነት ግና ብዘሎ ስጋኻ ፀልማት ይኸውን እምበኣሲ ንዛባኻ ዘሎ ብርሃን ካብ ፀልመት ፀልማቱስ ክንደይ ዓብዪ ይኸውን ንክልተ ጎይቶት ክግዛእ ዝኽእል ጌርዎን ወይ ነቲ ሓደ ፀልዩ ነቲ ሓደ ይፈቱ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ካብ መብልዕሲ ህይወት ዶ ኣይትበልፅን ካብ ክዳንስ ስጋ ዶ ኣይበልፅን ስለዚ ንህይወትኩም እትበልዕዋን እትሰትይዋን ወይስ ንስጋኹም ትኽደንዎ ኣይትጨነቁ እብለኩም ኣለኹ ንዕዋት ሰማይ ተመልከቱ ናይ ሰማይ ኣቦኹም ዳ ይምግቦን እምበር ኣይዘለኣዓንዳ ኣብ ማእኸሉን ኣይእክባን እየን ንስኻትኩም ደግዳ ካባታተን ብዙሕ ኣይትበልፁን ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እምነት ክውስኽ ዝኽእል መን ኣሎ ከመይ ከ ብናይ ክዳን እትጭነቑ ንዕምባባታት ሞሮር ከመይ ኢሎም ከምዚ ዓበዩ ተመልከቱ ኣይደኽሙ ኣይፈትሉ ምስናይዚ ግና ሰለሞን እኳ በቲ ኩሉ ክብሉ ከም ሓደ ካባታቶም ከምዘይተኸድነ እብለኩም ኣለኹ ኣምላኽ ነቲ ሎሚ ዘሎ ፅባሕ ግና ናብቶም ዝድርቤ ሳዕሪ መሮር ከምዚ ገይሩ ዝኸድኖኻ ኮነ ደኣ ኣቱም ጉልላት እምነት ንኣኻትኩም ደግዳ ኣብሪቱ ኣይከድነኩምን እምበኣር ከ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቁ ነዚ ኩሉስ ኣሕዛብ ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ቅድም መንግስቲ ኣምላኽን ጽድቅን ድለዩ እዚ ኩሉ ድማ ይውሰኸልኩም ጽባሕ ንርእሳ ትጭነቕ እያ እሞ ንጽባሕኩም ኣይትጨነቁ ንመዓልቲ ክብኣታ የኣኽላ ሰማይን ምድርን ክሓልፍ እዩ ካልእ ግና ኣይክሓልፍ ይበለ ጎይታና ንደቀ መዛሙርቱ ንኣመን ካብ ቅዱስ ወንጌል ናብዚ መምለኮ ራና ምቐርበሉ ጊዜ ብሓንቲ ኣብ ደለምትከ ንገዛባኻ ንልመና ኣለና
حيبنا نلعبنا فتغير مكسر لكننا قبلنا نمددنا لنا الحمد لله المستيد الزبود لنا قلب الظهان كل ظهان ما فلا الغيب لنا من الحنان من الزبود لنا برزال المسرحين بسدري سلام يخنا أقول من الرسول سبكنا أقول مسكنا نقول كل زمان لنا لنا بهم
Amen.
كلنا زوج كان حسن زلوا أيضا إليك أرسل ساعات من تتابعهم بالمكان تقولهم حاجات من سيد بكم أملاكم سوسكان تنتظركم كابوكم وقبالكم حالات نجيب لين حاجات من الجزاء لسوء مثل الأسباب بالتنحكم وتذكركم عن حاجاتكم من سيد سلام فضل وعلنا كمن كنا سنسقا وقوة آخر الليل فضل سلام بزلنا بزلنا ينابر اسمور خاطر سلام قبل هذا البر فضلك سمعت ولك بسمع ويعني ندراوي سلام قبل نسخا مسكانا نزل على الناس خيرهم نعم مسؤول نخلص معالج قبل يوم نسخا كذبنا سيدنا على ذاتهم ومنتهي ودها بوينا من عنا يسود زقاها كما يتنقل السلام كان الله مدري مدى آية ما سمع سراوي من جابيا سمعت مسكانا يقول عم مدرون سبق السلام يقول الناول بعد مسؤولها
ذلك أمسكنا من كانوا وسام كبل هذا نسام وزير الله سميع ويا وإذا يسوس مسلم سمس كل سبب مسكنا كبل سلام وذلك لهم كل زعم زلال عالم آمين. نعم سابس كبل ساباريا كوس ممس كل سدر سمنا كسر سجل نايا ملاي أبلا مناي قربان مسكنا فلوتان حرس قرودان مثل ذلك أنا باباسنا بانتل يزمس باباسنا بمكار يزمس كنا أسباب الزيارة نهاجنا يزرع بلدين خزن حلونا نزل حلونا سلام يتحلى مثل نفسنا كذي وعما جوا إلى بكرة تسمع بكرة كذا جاكي سندنا مثل بلوك سماعة جزرا لما لما من
زعما وزرع صحيح مفروسا وبشرا وبطلنا من جزتنا عودنا عودنا وقال ما قدم حيهم وسلام فانا من نبضكم بسم فصل سمايتنا ما تبارك كما تتركعنا زعما زيافة مثلنا بارك عبد مثل هذا وترحب الله بلنا سلام كاتنا عنا كل جزين عنا سمعنا كرك حاسب الدرسنا عن خيالات ومنلس كل ساعة كل سنة بسيان كان يقول لك عم كل بسيان سلامها وأمرنا أن نشكر الرسول مع خيالات ومن سلام الله وقلنا حيمانة بين المسلمين تعرف من سلم قدرنا نجزلنا عرضنا نعرف إن شاء الله كتب علينا نكين هاي الحكاية تسوى حكاية قبل زيادة سبرة سلام من سلطان سماعة هذا التعرف ورسول سلامنا من عبية رسالة سماع الله وقلنا بطان قربان قويل من غير المرات من قارجة بمسعى الفراغات وعبية المقدس سحاني مبارك ورسول سلامنا من محمد من كابل سمسانا تعيقون سلطان كل من عرضهم أبقنا فرين ملك سلمان ملكا مشباب تقرب كابل تقبل لتجانا رسل من كل حبس يسرون عسل تتعصر شدتنا مكون زلوا من المجزاء تتحسن وأمرنا بمحرد كابلنا ومرنا يسوع الصوت نباك عالم سريع بكسيك تذكر مزاوزنا كلما أفصلنا من كسرى ذكرنا عن حياتنا يا مريم ذكرنا وبيتان البقاء عن مسكا مبارك وبيتان البقاء عن مسكا مبارك وبيتان البقاء عن مسكا مبارك يسعى مزال العالم حل ومن عبية ومن لو هاتوا
መልዕልት ንስኽኺ ናይ ሙሴ ጽላት ናይ ዜና ጸባጦስ ንስኽኺ ኣብ ጀሩሳሌም ዝነበረ ጸናጽልን ከም ሓድሽ ዝቖረትን ዝዓንበበትን ዝፈረየትን በትሪ ንስኽኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኽኺ ናይ ሳሙኤል ቀንዲ ቐልዒ ናይ ሽቱ ሙዳይ ንስኽኺ እስተይ በዓል ዝተመክሐ ሱር ንስኽኺ ሰረገላ አሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኽኺ ዝተሓፅረት ተኽልን ዝተዓጽወት ዕላማይ ንስኽኺ ናይ ኤልያስ መሶብ ወርቂ ንስኽኺ ቁራዕ ኤልሳ ንስኽኺ ኢሳይያስ ምስልስ ድንግልና ዝተነገረ ንስኽኺ ዳንኤል ብዘይሩካቤ ከም እትወልዲ ዝተነገረ ንስኽኺ ባላ ንትበሃል ናይ ዕንባቆም እምባ ንስኽኺ ናይ እስምኤል ዕቱብትን ምዕራዊት ኣብ ደገ ንስኽኺ ናይ ቤተልሔም ምውፃእ ሕግን ናይ ሚክያስ ምድሪ ኤፍራታ ንስኽኺ ናይ ሴረሚዮስ ዕንፀይቲ ሞት ንስኽኺ ንናሆም ኣሕወይት ቁስሉ ንስኽኺ ናይ ዘካርያስ ንስሓ ንስኽኺ መልክያስ ንጥን ናይ ምክያስ ንጥንቃ ኣዳራሽ ንስኽኺ ኦ ድንግል ትድሪት ነቢያትን ምሳሌን ሞጎስን ሃዋርያትን ንስኽኺ ንሰማዕታት ኣቢዮም ንመላእኽቲ ሓቅም ለይትን መዓልትን ኣብ ደቢያ ንዝነቕሑ ደናግልን መነኮሳትን ወላድትን መመክዒቶም ንስኽኺ ኦ ድንግል መዓል ብፍትወት ሓጢኣት ዘጠንስኪ እንታይ ደኣ ኣብ ሃናን ኢያቄምን ብሕጋዊ ሩካቤ ዝተወለድኪ ኦ ድንግል ብቅድስና ብልፅና እንዳ ኣብ ቤተ መቅደስ ነበርክበት ከም ተንክሳልን ዘግዝፋ ወለደ ዕብራውያን መጻውዕቲ ፀዓፅና ይገብር ኦ ድንግል ካብ ሰማያ ሰማያት ዝተሰድሐ ምስል ኣንበር ምድራዊ ሕብስተ ኣይተመገብን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ዳንበር ምድራዊ መስተ ኣይሰጥኽን ኦ ድንግል ብቅድስና ብልፅና እንዳ ተሰቢሕ ነበርክበት ከም ተንቅቤ መምድሕሪ ዝኾና ኣነ ዝብስሓት ትፈልጣዮ ኦ ድንግል ካህናትን ሊቃነ ካህናትን ወደ ጽሩም ዝተባሃለ መላእኽተ ሰማይ ደኣ በጽሖም በመታለታ ጓዳያትን ኣርዖምን ኦ ድንግል ከምኡ ስለ ዝኾነ ብልፅና ሕልዎ ክዳን ዮሴፍ ተሓተረን ኮነ ንምቅርራብ ኣይኮነን እግዚኣብሔር ኣብ ንጽሕና ምስራየ ገብርኤል ዝበሃል ብርሃናዊ መልኣኹ ናባኺ ላኸ መንፈስ ቅዱስ ካብ ናባኺ ክመጽእ እዩ ሓይሊ ልዕሉን ከትዝለኪ ድማ በለኪ ኣካላዊ ቃልካ መልኣኽ እኹራሙ ከይተፈትየ ናባኺ መጽአ ዘይውሰን ክነሱ ጸንስኪዮ ካብ ልዕልሙ ከይጐደለ ካብ ምድሩ ከይተወሰኾ ኣብ ማህፀን ክሓለለ መለክዕን መመልመልን ዘይብሉ እሳተ መለኮት ኣብ ገጽ ክሓለለ እምበኣር ከስ ብምድራዊ ሓዊ ክንምስሎ ኣይግባእኒ ከመይሲ ሓዊ መጠንን ኣካልን ኣለዎ መለኮት ግና ከምዚ ኣክል ነዝውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይ ዝወድሕን ክቢ ከም ሰብ እውን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክርቅሖ ዘይኽእል ኣብ ኣርያሙ ዝነብር ፍጹም ድንቅ እዩ ንመለኮት ኣብ ኩሉን ብኩሉን ምልኣት እምበር ወድን ቁመትን ላዕሊ ታሕትን ጸጋምን የማንን የብሉን ንመለኮት ግዛቱ ኣብ ርአኩን ውድእ እዩ እምበር ምዝርጋሕን መጋብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምንቲ ኸብዕልና ምዝብናንን ብትሓትን ርእስን የብሉን ንመለኮት ብድዓን ዝረአየሉ ገጽን ብድሕሪቱ ሰነን ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ በዓል እዩ መለኮት ንጹህን ጽሩይን ንጉህን እዩ እቲ ዝለኣኻ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልድ ኸዓ ብህልውኑ ወልዲ ምዃኑ ንኣምን ንሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ጾማ ኣይኮነን ኣቦ ካብ ወልዳ ይዓብን ይወልዱ ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዳ ይነስን እዩ ወልዲ ድማ ካብ ኣቦ ኣይነስን እዩ ከምቲ ኣብርሃም ብሕጊ ፍጥረት ይስሐቅ ዝዝዞ ይስሐቅ ካኒ ያዕቆብ ዝዝዞ ንመለኮት ጾማ ኣይኮነን ኣብ ኣቦ ምዃኑ ንወልዳ እዩ ንዘል ወልዲ ወልዲ ምዃኑ ኣይኣብን እዩ መንፈስ ቅዱስን ማዕረ እዩ መለኮት ኣብ ወልዲ መንፈስ ቅዱስ ሓደ ኣምላክ ሓንቲ መንግስቲ ሓንቲ ስልጣን ሓንቲ ትእዛዝ እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመክሩ ኣብን ወልድን መንፈስ ቅዱስን ያድጉ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናዱ ኣብን ወልድን መንፈስ ቅዱስን የጠቅሑ ኣብን ወልድን መንፈስ ቅዱስን ይልቁ ኣብን ወልድን መንፈስ ቅዱስን የሰልጥኑ
ቅዱስን ይመስክሩ፣ አብን ወልድ መንፈስ ቅዱስን ይስሕቡ፣ አብን ወልድ መንፈስ ቅዱስን የላምዱ፣ አብን ወልድ መንፈስ ቅዱስን ይምዕዱ፣ አብን ወልድ መንፈስ ቅዱስን የጽሑ፣ አብን ወልድ መንፈስ ቅዱስን የጽርዩ፣ አብን ወልድ መንፈስ ቅዱስን ይቀድሱ፣ አብን ወልድ መንፈስ ቅዱስን የጽንዑ፣ አብን ወልድ መንፈስ ቅዱስን የጽሩ፣ አብን ወልድ መንፈስ ቅዱስን ይምህሩ፣ አብን ወልድ መንፈስ ቅዱስን ይወልዱ፣ አብን ወልድ መንፈስ ቅዱስን የልብሱ፣ አብን ወልድ መንፈስ ቅዱስን የመልኩሱ፣ አብን ወልድ መንፈስ ቅዱስን ያውሉ፣ አብን ወልድ መንፈስ ቅዱስን ይፈርዱ፣ አብን ወልድ መንፈስ ቅዱስን ይመርምሩ። በባህሪ ፍሬን በዓለም ከይከውን ሓድነት ካብ ሰለስነት ከይፈለና ከምትንኣምን ከምዝውነአለን በአካል ተሓውሰረ ይኸውን ካብ ሰለስትነትን ሓድነትን ንኽለ ከም አብርሃምን ይስሐቅን ሰለስተ ማለት ናይ ኮንና እንታይ ደኣ ሰለስተ ገጽ ክንሱ ሓደ እዩ። ከምቲ መጀመርታ ፍጥረት ኣዳም ሓደ እዩ ኣይንብልን። እንታይ ደኣ ሓደ ንላዊ ክነሱ ሰለስተ እዩ። እነሆ ኡብያን አይሁድን ጉያት እስማኤላውያንን ዘይሰውዑ ዕውራት ልብ ስለ ዝኾኑ እግዚአብሔር ሓደ ገጽ ሓደ ኣካል ይኹኑ ንሰምዖም ኣለና። እነሆ ብዙሓት ኣማልክትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣለና። ንሕና ግና ቁኑዕ መገዲ ዝምህሩ ንስዕረት ከምቲ ሐዋርያት ከም ዝናበሩ ዝመሃሩና ኣብ ፀሓይ እዩ፣ ወልዲ ፀሓይ እዩ፣ መንፈስ ቅዱስ ፀሓይ እዩ፣ ልዑል ዝኾነ ሓደ ናይ ሓቂ ፀሓይ እዩ። ኣብ እሳት እዩ፣ ወልዲ እሳት እዩ፣ መንፈስ ቅዱስ እውን እሳት እዩ። ኣብ ኣርያም ዝነብር ሓደ ናይ ህይወት እሳት እዩ። ኣብ ብርሃን ወጋሕታ እዩ፣ ወልዱ ብርሃን ወጋሕታ እዩ፣ መንፈስ ቅዱስ እውን ብርሃን ወጋሕታ እዩ። ብባን ኣብርሃም ጸልማት ዘረሓበ ሓደ ብርሃን ወጋሕታ እዩ። ኣብ ጉንዲ ወይኒ እዩ፣ ወልዲ ጉንዲ ወይኒ እዩ፣ መንፈስ ቅዱስ እውን ጉንዲ ወይኒ እዩ። ኩሉ ዓለም ብኡ ዝመቀለ ሓደ ወይኒ ህይወት እዩ። ኣብ ሓሊብ እዩ፣ ወልዲ ሓሊብ እዩ፣ መንፈስ ቅዱስ እውን ሓሊብ እዩ። ሕዋስ ዘይብሉ ሓደ ሓሊብ እዩ። ከምዝንኣምን ከምዝውን ንእመን እስከ ናብቲ ናይ ቅድም ነገር ንመለስ። ንቅድስቲ ድንግል ድማ በቲ ንኩሉ መሰንክር ዝኾነ ናይ ፅንሳ ነገር ከምቲ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ቅርሲ ምስ ሓደ ናይ ቤት ሓዊ እዩ፣ ንሱ ሓዊ እዩ፣ ክዳን ሓዊ እዩ። ከመይ ከዘየተደኪ ንስኽ ንእሽቶ ኣካል ኢሊ እቲ ሸውዓተ መጋረጃ ሓዊ ድኣ ኣብ ቅርሲ ኣብ ምንታይ ተዳለወ? ኣብ ምንታይ ከተዘርግሐ? ኣብ ጎንኺ ብሸነኽ የማኒ ወይስ ብሸነኽ ፀጋም ጎንኺ እዩ? ንስኺ ንእሽቶ መርዓት ንስኺ እቲ ብነበልባል ሓዊ ዝኾነ ዝኸቦ ዘንፀባረቕ ጅርባዊ መንበር ድኣ ኣብ ቅርሲ ኣበይ ተዳለወ? ኣበይ ከተተኽለ? ኣየ ምስ ግርድና ኣደ ምዃን ፅበት ከርስን ስፍሓት ብዘይውቃብ የከም ነቢ ካብ ቃል ዝተነገረ ዝተረኽበ ፅንሲ ምስ ድንግል ተዋሃደ ሓሊብ እፁብ እዩ። ነዚ ክሓስብ ከለኹ ሕሊናይ ዓሞ ባሕሪ ታብ ወድኺ ክሕምስ ይደሊ ማዕበላት መወረሩ ወድኺ ከዓ የጋፋኦ። ከም ብሓድሽ ክሓስብ ከለኹ ድማ ሕሊናይ ተሰዊሩ ላዕሊ ክወፅእ እሞ ናብ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ። ካብቲ ነበልባል ሓዊ ተላዕለ ግና ይፈርሕ እሞ ንዓየራት ክሳብ መጠን ርብዕርብዖም እኳ ኣይበፅሕን። ነዚ ክሓስብ ከለኹ ከዓ ሕሊናይ ኣብ መንጎ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዘናት ክነፍር ይደሊ። ህልውና ፍጡራን ክርአን በባሕርታት ክልክዐን ዘለና ሰማይ ክፈልጥን ናብ ኩሉን ብኩሉን ይዘውር ግና ዓቕሚ ምስኪኑ ናብቲ ናይ ቀደም ህልውንኡ ይምለስ። እምበኣር ልሳን ነቢያትን ሐዋርያትን መጠን ዕብየቱን ምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር፣ ዓምቋቱን ኣይንጠናበቕ። ዘይድፈር ግሩም እዩ ንዑኡ ብኣና ግና ትሑት እዩ፣ ዘይርከብ ልዑል እዩ። ብኣና ግና መልክዕ ባርያ ወሰን ዘይትርከፍ ሓዊ እዩ። ንሕና ግና ረኣናዮም ዳሰስናዮም፣ ንሱ ከዓ በላዕና ሰተናን ሕጁን ከምዚ እናበልና ነመስግን። ቅዱስ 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 እግዚአብሔር ዘባብ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ማርያም ተወልዶ ጎይታ ቀረበለትና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ዕፀ መስቀል ምንታና ተሰብለ ጎይታ ይቀረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ትብትን ስእል ምስጋና ናብ ሰማይ ዝዓረገ ኣብ የማነ አብኡ ዝተቐመጠ ኣብ ሕያዋን ሙታን ክፈርድ ሓድሽ መሲሑ ንመንግስቱን መውዳእታ ይሁን። ኦ ድንግል ዝብላ ዘርፈለና ዝተውን ዘፈልፈልክና ዘይሓለቐ ዝተረኸበ ኣሚኖም ካብ ንዝቕበል ዝበልዑ ህይወትን ብድሓንን ዝህብ እዩ። ውሑድ ዝራቐቐ ዝተረኸበ ብዘይ እምነት ካብኡ ንዝበልዑ ዘይሕየር ፅልዑ ሓያልና ድማ ሲወ ፅዋዕ ዝራቐቐ ዝተረኸበ ኣሚኖም ካብኡ ዝሰትዩ ጥበብ ዝገለፅን ህይወት ዝህብን እዩ። ፅዋዕ ዝራቐቐ ዝተረኸበ ብዘይ እምነት ካብኡ ንዝሰትዩ ዘስክርን ሰንከምከም ዘብልን
ባርሕጅወን ምስጋና ወናታ ምስጋና መንግስቱታ ምስጋና ምስል ዙሕልታት ንዕዘል ጋበና እናብና መስገበና كل حق سبت حق بلاوي من سنة عليه بيدي وانا ستبقى أبرها تبتن تمين سنن تعملان قبل بزا نفسن مولا حديب زهرة عليه تلك مزامتون بيمان بسكا من قصو خلقه وزي بسرده خلدان تخنه لسحاته يمدرها مساعده كله بزعب حمام من سرده موتو ناسا سايب عزيز بسكا بنفس عازم انت من كم تغلب تنبر وين وخلد سلسل لك مزامتون مسيحة بزي عمل Thank you.
Yeah.
Oh
ንስኻይኻሞና ርእስና ነዝሕላለና ንኩሉ ተስጊድ ንስኻይኻሞና ብኻ ንሰግዳለና ንኩሉ ትገዝእ ንስኻ ዘለትኾንካ ንዓኻ ንግዛለና ንኩሉ ዝተሰወረ ትገልፅ ነዚ ግልፅካ ብስውራዊ ዝነበረ ተውስራዊ ነገር ዝነበሩ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ትምልኦኻ ህዝብኻ ኣብያቶም ስማ نفسنا سكانا من فسان فوس سائر أفعال وبها زوجنا عندما نلعنا يسوس نبنا بيترس إسحاق وحيها أبصر وشعلة الإنسان كان ثاني سلام بيتات كتوان من أرقان عيدوني نفتحن سسنا معاد لكن بالأسر كان سمايت أسر القانون أنت الفتح ما سمايت فتح كنت كان سمايت أسر كمان سبارك ودلت بسم بعد من دخل سبب من أسر من حتى بلدنا مطمئن فأي بعد يوم تتنزل تتنزل أبو تاتينا تاتينا واتينا أتينا سحاقون من أحسننا كما أعطينا بلدنا تبنون عن الخطايا عن رسول السبسار ومن تفلس تتفقون أصابوا من أحسن بلدنا تبنون عن لا يهون تتفلس يقول وما عرف عن سمعنا كسر وما جاء على المحكاة ترهب ما يسقطنا من صلاة كان صعب تقبلنا جلال القرآن وما بهدوا وإذا كنت حاجة من مدبر المسخال وعن كسر عن مرجال رمضان بعد سمعنا مع كثرة من الكلام أصحاب عن واري بعد تشريع كل سقطنا من سمعنا كون معبر الكامل كما كنا وإذا بين زارب وبين سرعة وبين حسب وبين عمان بدلنا كذا كنا سوينا سيرنا يبلغنا جابر الله مسخال وعن كسر عن مرجال بتاعنا نصار وتعنا دورنا نقول سبحان تعالى مكاتبنا نقول عنا كذا كم عن وبين سيدنا قصدنا أبا أنت يذكر نوسك أباسنا أبا ما يذكر عملنا نوزع عملنا وحدنا بسلكم سلام حضورنا وبيتنا كل ما أعطي وسكان بسلكم سلام حضورنا وبيتنا كان مقصد الاستقبال هذا المقصد سنجا كنا بسسن عند المزمران جناب من الوسط بدأ أن تروى من زكاة التمات سنتنا سعر وتنسانات أبدا بسلك السنجا بين مجد وسبحان من ذكرنا القصصات أيام وبيتا كنا أيضا سلام نزلت بطرنا نجيتنا نحونا نحنا نقول نفسنا مسافر هم مسافرين كنا نقول بيتا مسافر بيتنا نتيجة أيضا نكاية تسواني كاية جبر جاهية سنة آمن سلام سماعات إكرام مسافر هم مسافرين كنا نقول نقول بدر نقول نقولين كأسيان من علم مقازنا نحن نقولين برسالة إسكات لقط أيضا من مسافر ما بيان كامل سلبايا نحن وإذا أكبرت عين الجسوم على العين والناس نسعى صفاتنا كل شيطان كم تسعى لا أبلسنا كم أكبرت عبويتا فكان بديت كان كل ساعة كل سنة والناس سنا مسلم كل سنة سنة من سنة أما زعفر وزعفرنا كلنا يسكت سنة من كل سنة مسكانا سلطان كل ذكر من كل سنة زل عالم عالم جينا بزل زلوة جينا بزل تغير كلمة كل يوم لحد سجال ولا غير بزل تغير معين معرفة كانت سلامين
Amen.
له كم زمان سام بدل نفس الله كل جاء سام محل ولا لا بس على رأي من الناس سام جمعنا ناقص سيد الزيادة سام محل ولا لا الحين يقول ما بس محل نسوق خلاص كل سكانات عبد الله قال كل زمان لا لا Jadi dari sini bisa mezamur itu melalui
ከምዝኾነን ስለምንታይ ይፈልግ ንሱ ይፈልግ ነዚ ይፈልግ ነቲ ግና ይፈልግ ይበሃል ሰናይ ግብሪ ኣይኮነን የተቐደምና ኣዳም ኣበይ ኣለኻ ዝበለ ሕጂ ድማ ከምኡ ኣበይ ቀሪብ እነበረ ዘይፈልግ ኮይኑ ኣይኮነን ምክንያዊ ንሱ ኣይፈልግን ኣይንብልን ከምኡ ከዓ ሕጂ በዚ ከምዚ ምሳሌ ብዛዕባ ከሰዓተ እዚኣ ንሱ ባዕሉ ከም ዘይፈልጠ ኮይኑ ተዛረበ ንሱ ግና ኩሉ ዝፈልጥ ንሱ ነዚ ምስዓት ሰብ ንሰናይ ያውሃዶ ዳግም ከም ዝበለ ደቀ መዛሙርቱ ዝምልስዎ እናፈለጠ ከሎ ከም ዘይፈልጥ ኣምሲሉ ንወዲ ሰብ ንዓይ ሰባት መን ይብሉኒ ኢሎም ሓተቶም ንሳቶም ነቲ ዝበሃል ከም ዝብልዎ ግና ንዓኣቶም ቅድሚ ምኽታብ ፈሊጦም ነበረ ንሳቶም ከዓ በዚ እምነቶም ዝትመለ ብድሕሪ እዚ ካብኡ ቆልሕልት ኢሉ ከም ዝበለ ጳውሎስ ኩሎም ዝሰግዱሉን ዝዋረድሉን ምዃኑ ዝኣምን ኣብ ኮነ ንሱ ልዕሊ ኩሉ ፍጥረት ምዃኑ ነጊሩ ኩሉ ቀሚሲ ዝተዛረቦ ብዛዕባ ወልዲ እምበር ንሱ ልዕሊ ኩሉ ፍጥረት ምዃኑ ነታ ሰዓት እቲኣ ከዓ ብኸመይ ከቶ ዘይኮንታ ብሓድሽ ካብ ቅዱስ ጴጥሮስ ናብ ካህን ጳውሎስ ዝተላኣኸ መልእኽቲ ንሳቶም ብተዋህዶ ይኣምኑ ነበሩ ኣቦታትና ኣብ ተዋህዶ ኣይፈላለዩ ወልዲ ግና ሓደ ደይኑ ሰብ ዝኾነ ቃል ድማ ህላዊ እዩ ከምኡውን ብዛዕባ ክርስቶስ ሓደ ከም ዝኾነ ከም ዝበለ ንሱ ሓደ እዩ ነታ ሓደ ኢየሱስ ክርስቶስ ክንከፍሎ ከለና ድማ ዓብዪ ክሕደትን ጥፍኣትን እዩ እዚ ቅዱስ ጴጥሮስ ኣስዒቡ ከም ዝበለ ብኩሉ ቦታ ምስ ወልዲ ወለድ ሓደ ጎይታ ኣብ ንጽሕቲ ድንግል ወላዲተ ኣምላኽ ዝተወልደ ኣማኑኤል ንኣምን ኩሉ ግዜ ንእግዚኣብሔር ንሰብን ዝግባእ ይቕበል ብሓቂ ንሱ እግዚኣብሔር ቃል ምዃኑ ብኡ ንኣምን እታ ንጽሕቲ ድንግል ወላዲተ ኣምላኽ ከዓ ኣደ እግዚኣብሔር ሰማያ ንእንቲ እዚ ከዓ ንሱ ከም ዝተሰቕለን ከም ዝሞተን ከም ዝተቐብረን ከም ዝተንስአን ናብ ሰማያት ከም ዝዓረገን ህያዋንን ሙታንን ክፈርድ ዳግም ከም ዝመጽእ ይንገር እዚ ትምህርቲ እዚ መምህራንና ሐዋርያት ናይቶም ኣብ ሚክያ ዝተጋቡ ህፃናት ይበል ካብቲ ጢሞቴዎስ ብዛዕባኡ ዝበሎ ጠቂሱ ወሲኹ ከም ዝበለ እግዚኣብሔር ቃል ሰብ ቅድሚ ምዃኑ ክወሃዶ ኣብ ዝፈጠሮ ሰብነት ከም ዝነበረ ስግኡን ኣብ ህላዊ እግዚኣብሔር ቃል ከም ዝነበረ ካብ ኣቦታት ደፊኡ ከም ዝበለና ዝኽእል ከመይ ክኸውን እግዚአብሔር ቃልሲ ቅድመ ዓለም ህልው እዩ ነቲ ዝተዋህዶ ሰብነት ከዓ ካብ ባህሪ ሰብ ፈጠሮ ካብቶም ሓደ ድሕሪ ተዋህዶ ንክርስቶስ ክልተ ህላዌ ኣለዎ እዩ ዝተዛረበ ኮነና መን ኣብ ማሕፀን ድንግል ብፍቓድ እግዚኣብሔር ፍጹም ሕሳን ተፈጥረ ብድሕሪ እዚ ነቲ ከም ማርያም ዝተወልደ እግዚኣብሔር ቃል ሓደሮ እዩ ዝተዛረበ ኮነና ብድሕሪ ተዋህዶ ከነ ሓደ ክርስቶስ ክልተ ህላዌ ኣለዎ ቃልሲ ኣይግባእን በረከትን ረድኤትን ናይ ቅዱስ ጴጥሮስን ኩሎም ቅዱሳን ኣቦታትና ምስ ኩላና Yeah.
Swaha
Yeah.
Oh
العالم
Thank you.
ምስጋና ለተባረኩት ዘላለም ዓለም
ካላም ካልን ብግበልና ሰላም ካልን ወእግዚአብሔር አምላክ የምስጋና አማዝ ሆነና በረከት ካልን ሆነና ልማት ልመካለና ነዞት ይቀርናልና ብዬቱ ይወዘም ዘየሎ ነጌታና ሆነ ዘሰው ዕለብሮና ናባኻት ከልና ተሳውት ዓቃዓ ዘና እግዚአብሔር አምላክ ነዞት ሓወሰና ዘመሙ በሰዓና ሄለገሉ አለና ዘጨና ብሎ ማለት ታሪክ ዘሎ ማዕረፍ ዘበተና አራፋና ወዘሮሚናትን ውጌ ወለውግን ህቦም ዘሎ ማሰላም ካንታ በሙሉ ልመካለና ሁሉም መራሕትን ስጋውያን መዛውያን يسوع رسول وما سلام من نفورنا في نزلنا بهذا المرحلة وويدا ما قبلهم يبلغ فتفضل لنا كلنا على الماء نستطاع بينها مرحنا وما كان نستطاع جزانا ما كان خاطر يتبقى عندي عهد ترى يسمع يدا ما ينفس عبدنا أنا لنا ذكر ما يقبل لنا ذكر بها ذكر ما يقبل ذكر اليوم الحلف كان كلام سجد سجدنا خطوج سجدنا غدجو سجدنا لمن تخجر في قوة العجم لمكرنا سجدنا نودعنا خجر لمن كالنا نسبارك نسبر الله تعالى عافية من رسول عبدنا من حد المتعامل من رسول سجدنا كتنا ولا المال يقتل الأسماء سنبر عبدنا نبنا دعاك لنا من ملائكة من صلاة الصلاة وكان تاسم عن كل ما تريد على ذكر على العالم أنا نزول لنا ولنا من حدنا ولنا من حدنا وبعدنا من ربنا يجزون من مسلم حي لكل زلالنا سيما من علينا شكر عليها من المسكر لنا سعادة سعادة لهم من نحن نكيد سعادة نكيد ما تلجأوا لجزر سعادة لهم نسولي نعم نشبه تجزر ما تنمروا ومرد الرجال جابير سعادة وبسجد جشكر أجرنا حقنا كل كل ما نزلنا عليه وما سجانا استهدينا جنة من
سيسمع الوالصون المريض حزن يزلهم قال بسام حسان يدرسكم معنا نقول أنا هذا استغل الله وتأتنا يستطيعون مزجلتا أبزلهم أقدم لقاء ስለዚህ ብልዒ ኣብ ዘይበልዖ ንቐረዛት ዘይሕዞ ሰራቕ ተባሒቶም ኣብ ዘይሰርሕዎ ኣብ ሰማያት ከዓ መዝገብ ግበሩ እምበር ብልዒ ዝበልዖ ንቐረዛት ዘሕዞ ሰራቕ ተባሒቶም ኣብ ዝሰርሕዎ ኣብ ምድሪ ንዓኻትኩም መዝገብ ኣይትንብሉ ናይ ስጋ መብራህቲ ዓይኒኻ ትዒት እንትኾነ ብዘሎ ስጋኻ ብሩክ ንኸሉ Sangkung berbeda kawasan itu kawasan becen itu ambil dulu dengan khusus kami kebenaran kedang dikendau nambah badan marur kami yom hamza abi kami terku ayat isnai sepuluh sebelum depan dan 10 ada satu አምላክ ነጥሎ ዘሎ ስባህ ግን አናቆም ዝደረግ ሰዓሊ መሮር ከምዚ ገብ ዝሆኑ አቆነ አቶም ዝላጥነት ንስኻትኩም ለግዳ ንዓኻትኩም ለግዳ ኣብ ሊስራ ይተርነኩ በኣርከስ እንታይ ንበለዕ እንታይ ንሰቲ እንታይ ንክደም ኢልኩም ነዚ ኣሕዛብ ይደልዎ ንዓኻትኩም ዝክሉ ከምዘድልኩም ናይ ሰማያኹም ተፈልዩ dan setelah mereka menerima setelah itu ada channel mengalami kepada sama yang berhaliri kalinya halipun yang berbeda atau this is atau this is there kalau ada saya ada mestinya ሰማያዊ ተስፋ ሰማያዊ በረከት ሰማያዊ ኃይል አይትቸንም ንጽባሒኩም አይትቸንም ከሞዳታ ቁፅሪ ብዙሕ ጊዜ ታምቸና የጋዲመዋለሁ ጽባሕ መልእሳት ቸነናሞ ንጽባሒኩም ሎሚ እዚ ሕማም እዚ ኣብ ኩሉ ሕብረተሰብ Abzakir Hasan Abzakir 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 Tapi dari segi Zerah Aristi Dikenal kali Kadang sehingga jelaskan ada kesan dan dimana selama terjadi jangan akan disebut al-Zahir ahad yang terkumpul Aramu Muhammad Mustaqalakum Wasri Syamatikum Kesesuaian terkumpul Na'ana Mustaqalakum Wasri Al-Qamsikum Jadi Al-Zahir ahad terkumpul Selagi Aramu Muhammad Mustaqalakum Nafsu yang terkumpul Nafsu Abona Dawid Tayu Amazmur Dawid ini salah satu saat dan syu'aka kalau kamu Nabi kalau kamu namun sama yang berbeda itu
ሰማይ ተበረኩ ምስራ አላህ አባሃው ናመን ናይ አነስ ናባሃ ናባሃ ይሽላል አላይ ጭንቂ ዝመጻና ናይ ሁላም እግዚአብሔር አባና አንተራ ቆዩ ስለታም እግዚአብሔር አቃል ነው አነ ሳይወጣ ዓለም ይሳሽን አሉ አካለ ዘበለ ሁሉ ሳሃያሙ አይፍራህ አይተሸበር ደባይ ስለዚህ ህላዊ እግዚአብሔር ንሳና ዘይሎ ወይ ስማዕና ሁሉ ነብዛት ጊዜ ከሌላና ዝመጽናይ ነን ይዝነብሮ ናለ ይዝበይ ነን ይዝከዝዘኒ ነን ይዝርጣኒ ነን ይዝበለኒ ከምዛ ዓይነት ሐሳባት መስወለ ይወና ህላዊ እግዚአብሔር ካባና እንዘራ ኮይኑ ስማዕና ሁሉ እግዚአብሔር ግን በብዙ ምልክታት ካባና አይረሃብን ምስተዋል ራይ እግዚአብሔር ያበና አብድ ዘጸአት 30 ተደን አደ ሙሴ አብደበሲና መስገው የጠውን ህዝብ ሙሴ ደውሉ ተሸግሮ ረዳእ ዘይብሎ በይሱማ ሙሴ ደበሲና መስገደን ተበረሃልና መና ይዘን ተማይ ካቆው ተፈነ ለበና አስይሎ ነው ሙሴ ደውሉ ምስደውሉ በይኖም ከምዘለው ረዳእ ከምዘይብሎ ሰማዓ ከምዘይብሎ መስሎ ናብ አሮን ተመልክቶ ወሎ አሮን ታሪክ ከማቶ ይችላል ስለነበረ አካል ነገር አምላክ አለው ሰና ዝናብ ይዘን ማለት እስቲ ሰማይ ይወርዳል ደህና ነው ሙሴ ተደውዬ አምላክ ባህር ጨዩ ዘሳገረን አምላክ አማካል ነው ሄሎ ተሄደው ይቆኔሩ ኦንጌልና ነስናና እግዚአብሔር ይደግፈና ሳልሳይ ማዕሲና ነችና ናኃይል እግዚአብሔር የሕግ ተፈጥሮ ክንመዝነው ማለት አከሜና በዘሎ ነገር የሕግ ተፈጥሮ ጉዳያት የሚቆለና ሁሉ ዝተዓሰብ ዝተወደ ኮይኑ ይስማዓና ነው ናችን ማለት እግዚአብሔር ምስተዋዕላ ሃበና ኣብዚ ፍጥረት 18 13 አዴና ሳራ ሀብቶን ዝተሸገረቶ እዚ ሓደ መዓልቲ አሙንቶም ጊዜ በፀሓቲ ማሕፀን ተረባረፈ ዘርኢ ከኣኸንኳ ሰማይ ክበዝሕ እዩ ተስፋ ተነጊርዋለ ዘመናት ምስ ሓለፈ ኩነታት ምስ ተለዋወጠ ግን ነቲ ብስራት ኣምላኽ ከይተረፈ ክሳብ ትስሕቦ አነ አሪገ በዓቤተ ሸንጊሉ እዚ ዝበሃል ነገር ኣይተውን ኢሉ ሓደ መፍትሒ ናታትበብ ጌራ ክፈትሐ ጀሚራ ፈርቀተቴና ብዙሕ ተኣተለ ሓሲሳ ብዙሕ ተኣተለ ወዲኣ ማለት ምክንያቱ ነቲ በረኸት ብመገዲ ኣጋር ጌና ክፈትሐተቴና ከምኡ ግን ኣይኮነን እግዚአብሔር ምስተውዓለ ይሃበና ራብዓይ ናብቲ ዘርአ ጥራይ ምስሊ ትምነት እዩ ሕጁን ኣብ ዘጸአት 14 ሙሴ ደቂ እስራኤል ወቅድሚኦም ባሕሪ ብድሕሪኦም ፈርዖን ከጻወሎ ከሎ እቶም ህዝቢ ኣብ ርእሲ ሙሴ የጉረጉሩ ነይሮም ቅድሜና ባሕሪ ኣሎ ድሕሪና ፈርዖን ኣሎ ቀደሙን እሱኢና ዝበልና ኣብ ግብፂ ባሮት ኮይና ንንበር እንደበልና ከሚሎም ናብቲ ሰራዊት ናብቲ ባሕሪ ጥራይ ክጥምቱ ከሎ ሙሴ ገና ኪኖት ባሕሪ ኪኖ ፈርዖን ዝጥምቷም ኢሎም ስለዚ ህድኡ አምላክ ተረድእ አይትይወሙ እዞም ግብፃውያን ዛቶም ሄዳች አይትይወሙ አይትጠፉን ይሆኑ ኢሉ ከትበቆም ሐዋርያ ቅዱስ ጳውሎስ ብዛዕባ ዝገልጽ ከሎ ኣብ ዕብራውያን 11:27 ሙሴ ነቲ ዘይርአ ስለ ዝረአየ ፀነዐ ስለዚ ሓደ ኣማኒ እምነት ማለት ዓይኒ ነፍሲ ሓደ ኣማኒ ብእምነት ነቲ ዘይርአ ነገር መርአት እግዚአብሔር ዘስተውዕሉ ያበና ስለዚህ አካላዊ በሩስ አካተ አሰልፍ በሻዓዛ ሐለትን ቀሊል ሰበባና ማለያ ዘይ ሁሉ ብሉዝ ረዚ ክብሪ የዳለውና ደግሞ በደገና ፋንተ ማህመነ እንተበስበሰ ውሽጥና ግን አጽጽ ባልና መለስ ከመለስ ዘለ ሐላፊ ዘይረግን ነባሪ እና ዘተረፈነስ
ስለዚህ nothing ንጉስ ወለሎ ናይሞዳና ሓምሻይ ማእሲና ንጭነ ነታ ኣበሳ ክንሓቆ ወይ ከዓ ነታ ኣበሳ ብካልእ መፍትሒ ብናህና መፍትሒ ጌርና ክንፈትሖ ምስ ምትክል ብጣዕሚ ሓደገኛ እየ ነታ ኣበሳ ብንስሓ ከም ኣምላኽ ኣብ እንለምሶ ወይ ኣብ ስድራና እንትኾነው ሰብኣይ ይኹን ሰበይቲ ይኹን እዚ ኩነታት ኣጋጢሙ ኢልካ ብግልፂ ኣብ እንምዝራብ በዓል ቤተይ ከይትፈልጥ በዓል ቤተይ ከይትፈልጥ ወለደይ ከይፈልጡ ኢልና ካልእ መገዲ እንትትን ከለና ኣዝዩ ጨንቂ ዘምፅእ ከምዚ ዓይነት መገዲ እዩ ካብዚ ከምዚ እግዚኣብሔር ዝሰውረና ስለዚ ነታ ኣበሳ ክንሓቆ ወይ ከዓ ካልእ ናይ እግዚኣብሔር ዘይኮነ መፍትሒ ከነንህድ ከለና እቲ ጭንቀት እንዳዓዘዘ ይኸይድ ዳዊት ዝፀገም እዚ ኣጋጢሙ ኣብ እንዳ ኦርዮ ገበል ምስ ፈፀመ ንሰይቲ ኦርዮ ምስ ደፈራ ንኦርዮ ምስ ከሎ እቲ ኩሉ ዝመፀ ሽግር እዚ ኩሉ ጥበብ ክፍኣት ስለ ዝሰርሐ እግዚኣብሔር ታይዎ ሰይቲ ኣብ ቤትካ ንዘለኣለም ኣይወፅእ ስለዚ ኣብ ዋንዒሉ እንታይ ምዕራፍ 5:12-13 እግዚኣብሔር ንጎራሓት ብጎርሖም ይሕዞም ብእዳዎም ብተንኮል ገለ ነገር ከየስልጣኣ ንምኽሪ ተዋያት ይስስሉ ስለዚ ካብቲ ብዙሕ ከጨንቅ ዝኽእል ኣቦታት ቤተክርስትያን ተቐሚጦሞ ዘለዉ ገለ ኣብነት ዝኾነና ግን ከበለኒ መዓስ ኢና ነጭነቅ ወይ ሰብ መዓስ ዝጭነቅ ኣቀዳመይቲ ሓጢኣት ምስሊ ይኽእል ካልኣይቲ ህላዊ እግዚኣብሔር ምሳና ዘየሎ ክመስለና ኩሎ ስምዓና ኩሎ ሳልሳይ ንሓይሊ እግዚኣብሔር ሕጊ ተፈጥሮ የንመዝኖ ምስ ንፍትን ራብዓይ ናብቲ ዝርአ ጥራይ ምስ ንፍትን ሓሙሻይ ከዓ ነታ ኣበሳ ክንሓቆ ወይ ከዓ ዘይሕጋዊ መፍትሒ ከነዳልየሉ ንፍትን ከለና እግዚአብሔር ዘስተውዕል እምሮ ይሃበና ነዛ ዘምጥቕስና ሐዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝፀሓፎ መልእኽቱ እዛ ጥቕሲ እዚኣ ኩሉ ግዜ ክንሕዛ ደስ ዝብለኒ ምዕራፍ 4 ፊልጵስዩስ ምዕራፍ 4 ቁፅሪ 6-7 ኣብ መብዛሕትና ንፈልጣ ንኾኑ ተስፋ ገብር ድልየትኩም ዘበለስ ብጸሎትን ልማኖን ምስ ናይ ምስጋናን ኣብ ኣምላኽ ይፈለጥ እምበር በገለባ ኣይትጭነቁ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኩምን ሓሳብኩምን ብክርስቶስ ኢየሱስ ክሕልዎ ስለ ቃላት እግዚአብሔር ዝተመስገነ ይሁን ድልየትኩም ዘበለ ብጸሎትን ልማኖን ምስ ናይ ምስጋና ዝጎደለና ንኣምላኽ ዝበደለናዮ ንስሓ ናብ ኣምላኽ እቲ ዝከብደልና ምስ ብጸሎት ናብ ኣምላኽ ሰለስተ ነገራት ኣሚቱ ብጸሎትን ልማኖን ምስ ናይ ምስጋና ድልየትና ዘበለ ክኾነና ንደልዮ እተን መገዲ ዘን ሰለስተ እዚአን ምዃነን የግልጽልና ድልየትኩም ዘበለስ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለባ ኣይትጭነቁ እቲ ልዕሊ ኩሉ ኣእምሮ ዝበልፅ ሰላም ኣምላኽ ድማ እዩ ንነፍስኹምን ንሕሊናኹምን ብጎይታ ኢየሱስ ክርስቶስ ክሕልዎ ስለ ቃላት እግዚአብሔር ዝተመስገነ ይኹን ስለዚ እቲ ሽግር ምስ ዝኸብድ ኣይኮነን ዘጨንቅ ካብቲ መገዲ እግዚአብሔር ከነልብስ ከለና እቶም ከቢድ ኩነታት ዘጋጠሙ ኣናንያን ኣዛርያን እቶም ሰለስተ መንእስያት ናብቲ ግቡር ሓዊ ከድርበዩ ከለዉ ኣይተጨነቁን ምክንያቱ ቅድሚኦም ዝርእይዎ ገለ ነገር እዩ ዳንኤል ናብ ጉድጓድ ኣናብስቲ ተደርቦ ከሎ ኣይተጨነቐን ጴጥሮስ ናብ ቤት ማእሰር ክኣቱ ከሎ ኣይተጨነቐን ሓይሊ ዝርእይዎ ነገር ነይሩ እሞ ንሕና ከዓ ሎሚ ካብቲ ኣብ ዓለምን ምስ ዓለምን ኮይኑ ንዓለም ናብ ጭንቅን ናብ ሽግርን ዝመርሓ ዘሎ ብዓይኒ እምነት ብጸሎትን ልማኖን ብምስጋናን ንኩሉ መፍትሒ ኣለዎ ይብለናሉ ቃል እግዚአብሔር እሞ ሰሚዕና ኣብ መዓልታዊ ህይወትና ክንጥቀመሉ ናይ እግዚአብሔር ቅዱስ ፈቃድ ይሁነልና ስሚዕኩም ስለሰማዕኩም ገርቦ ጸሎት ኩሉ እግዚአብሔር ይስማዕኩም ስለ ቃላቱ እግዚአብሔር ዝተመስገነ ይሁን በስመ አብ ወወልድ ወመንፈስ ቅዱስ
እግዚአብሔር ሁሉና የሚወስቀና ወደናሩማ እድማን ጫና ያበልና አንቲ ደብዳቤ ካብ ቤተ ክርስቲያን አቡነ አረጋዊ አንቲ ተንበኛ መሰጣላ ዝመጽእ ዘሎ ቀዳም ኣብ ግዕዝ 13 ተሽራን 14 ኦክቶበር ፈረንጅ ድማ 23 لتشهد أسران حدا مصانا بوتات ومساتنا البارات عن حدثي كانت نجاب مناتن نسجد نجاب مزمران مناتن بترقوا من الجسم مو كل وقت نتعلق أبونا بسألنا رقاوي نبدأ كم ساعة بعدنا يبقى صف فرق معدي ومهدية وقداسية ومزمور من تنقل جنن ببعض سلطان الماء نايقول بعض تساتفي بمعان بركة الذي يتساتفوا بعبرة مقدم نايب أبناء رقاوي شبه أبوائي سحفة بيد بالدنيا أترشى 4 شوعاتا جرى حالين أرلينتون بلوار أرلينتون بالدنيا 2204 يتمثل الله كأدام بيو شباتهم أبناء رقاوي أدام إمداد عملنا ደግሞ አዛራ ሻስነና አይና አፈበረ እና ያገርሙልና አሽቶ ሰባት በረና ካለ ለክስዳቤት ነፍሲር አቦና አበነጋሽ መጽናለው መጀመሪያ አቤትና መጽቆን በጻና አቡና በምድዋል በጻና አቡና አቀቢ ቤተ ክርስቲያን ጸሎት አትለችም ሳ አመት ምባይማ ተሰነሁና የቀኔልና እስረም አይተቆሙ ኢሎም ስራ በነጋሽ እጅግማ ምናልባት ዘይረኸቡምና ሰባት ዘይረኸብናኩም ዘይረኸብናየም ሊኩም ከሚሽበሩ ኢና መጺና ኣለናሞ ኣታ ኣደገ ሰላም በልዎም መልኣት ቤቶም ማማትርሓስ ምስተዳም ቤተሰብ መፀም ኣለዉ سلام سلام الله سلام عليكم الله أمورين كبرتي أجل نعم فتح كفرنا لما أبو نحونا يسير فتوين يادا يسير حونا أبشنا كجنبينا اليوم أبو كمي 7 معدي أفراد الفيا أيضا الأمة من سوين سبكي ذكر بلو السدابيت مسيحو علمو التي السدابيت أبدا كده أمو مسخلنا سنعت حقنا بدنا وأهلنا سلام بسعام ديبلا عشان كنا جسد يعني وقتنا عندهم كنا فتنا صلتنا كله يعني سألتي هذا نقول بس أقبلنا بدنا نقول يعني أنا نقول
Saya
መርቃት ላይ ተዳርኩት አንድ ህግና ተስፋ መርቃትን አንቀጽ አለው በጽሁፍ ተገቡ ተፈጥሮ እጅግ አንዱ ተሰጥቶ ስለሆነ ሰላሳ ለዚህ ተባትቶ ለማተን አንቀጽ ይሰጣል እጅ ኦክቶበር የተወጣው ግን ሰላም ተላአለና ሰዎች አጥተው ሰዎች አጥተውማ ለዚህ መጽሐፍ ቅዱስ አልሳት ማፈጡት በተለማ እንዳይሆን ተስፋ ገጠው ግን ዘይፈጥሩ ታቆቁ ሐዲሽ ይላል ስራን ፈቃደን መጽሐፍ እዚህ ለላም ታይሩ ካፖለቲካ መጽሐፍ ተዘለና የማሽከፍ ነው ወጥ የተሰጠው ነገር
Amin.